ሰላም ኣሕዋት፣ ኣብዛ ናይ ፍረንች ክላስ እምበኣር ብዛዕባ ኩሉ፣ ዋላ ሕጂ እውን ኣብ ናይ ፕሮኖ ፐርሰናል ኢና ዘለና፣ ግን ከኣ እዞም ፕሮኖ ሪላቲቭ ዝበሃሉ ኣለዉና። እዞም ፕሮኖ ፐርሰናል ወዲእና ኣብ ፕሮኖ ሪላቲቭ በጺሕና ኣለና። ኣብዚ ናይ ፕሮኖ ሪላቲቭ ከ እንታይ ኣገዳሲ ነጥብታት ኣለዉና እንድሕር ደኣ ኢልና፣ ብመጀመርታ ኣብዞም ናይ ፕሮኖ ሪላቲቭ እዚኦም ኣለዉና። እሶም ከ እንታይ እንድሕር ኢልና፣ les pronoms relatifs qui, que, dont, ou remplacent un mot appelé antécédent. Ils introduisent une proposition relative et sont invariables. Du coup እዚኦም እንታይ ይሕግዙና እንድሕር ደኣ ኢልና፣ ክልተ ሙሉእ ሓሳባት ክነጣምር እንድሕር ደኣ ደሊና፣ ክነላግብ ከለና፣ እዚኦም ኣዝዮም፣ ንኣብነት ኣብዚ ኣብነት እንታይ ሂብና ኣሎ? Je cherche un garage. Donc ሓደ መዐረዪ መኪና ጋራዥ ይደሊ። ንሕና ሕጂ እንታይ ንብል? መኪና ዝዕረየሉ ጋራጅ ይደሊ ኣሎ ብትግርኛ ማለት እዩ። ንሱ ብፍረንች ከ እንታይ ክኸውን እዩ? Je cherche un garage. Donc እንድሕር ደኣ ካብዚ ቆሪጽናዮ እቲ ሓሳባት ጋራጅ ይደሊ ኣሎ። ቀጺሉ ኸ faire réparer la voiture፣ faire réparer la voiture ከኣ መዐረዪ እታ መኪንኡ፣ እሱ ንባዕሉ ካልእ ሓሳባት እዩ። ሕጂ እቲ ኣብ መንጎኦም ዘሎ እዩ ንዓና ደገድሰና ዘሎ፣ ፕሮኖ ሪላቲቭ ኢልና ንጽውዖ። ንኣብነት እንድሕር ደኣ ርኢና ንሱ ብመንጽር ሓሳባት እንታይ ኢልና? እንታይ ኢልና? Je cherche un garage። እዚ ሓደ ሓሳባት እዩ፣ ክንዓጽዎ ንኽእል ኢና። ቀጺልና እንታይ ክንብል ኢና? Faire réparer ma voiture። እዚ እውን ንገዛእ ርእሱ ስም ገለ እዩ ደኣ ደይብሉ እምበር ሓሳባት እዩ። Faire réparer une voiture ማለት ምዕራይ ካልኣይቲ መኪና ማለት፣ ካልእ ምዕራይ መኪና ማለት እዩ። ሕጂ ነዚአን ንኽልቲአን ክነላግበን እንድሕር ደኣ ደሊና፣ እንድሕር እቲ ሓሳባት ከኣ እንታይ ሽሙ ክትከውን፣ Je cherche un garage où faire réparer la voiture። ንኣብነት እንታይ ክንብል ንኽእል ኢና? Où je vais faire፣ ንኣብነት faire réparer ma voiture። ከምዚ ጌርና ሕጂ ክንሃንጸ ንኽእል ኢና። እንታይ ይብለና ኣሎ? ብመጀመርታ Je cherche un garage፣ ጋራጅ ይደሊ ኣሎ ማለት እዩ። ቀጺሉ ከኣኒ ኣብ ክንዲ où je vais faire réparer ma voiture እንታይ ክንብል ንኽእል ኢና? Directly faire réparer la voiture። ነጥቢ። ኣብዚ ሕጂ እዚኣ ምልእቲ ሓሳባት እያ። እንታይ ክንብል ንኽእል ኢና? ዋላ እውን በቲ ካልኣይ tu cherches un garage፣ ጋራጅ ትደሊ ኣለኻ፣ ኣበይ መኪናኻ ትዕርየሉ ማለት እዩ። እንድሕር ደኣ ብትግርኛ ተርጒምናዮ፣ où tu répares ta voiture፣ et cetera, et cetera ማለት እዩ። እዚ እቲ ሓሳብ እዩ፣ እቲ ኣብነት፣ ብኣብነት ብመንጽር ክርዳእና ስለ ዝኽእል እዩ። ንኣብነት እዚ ሕጂ እንታይ እዩ እቲ ቀንዲ ንዓና ደገድሰና ዘሎ? እቲ ንኽልቲኦም ዘላግቦም ዘሎ ፕሮኖ ሪላቲቭ ኢልና ዝጸዋዕናዮ ማለት እዩ። ሕጂ ንሱ ጥራይ ዘይኮነ ካልእ እውን ኣለና። እንታይ ክንብል ንኽእል ኢና? Que እውን ነርና። እንታይ እዮም ኣርባዕቲኦም እንድሕር ደኣ ኢልና? እንታይ ኣለና? Que ኣለና፣ qui ኣለና፣ où ኣለና፣ ቦታ መሕበሪ ማለት እዩ። ከምኡ እውን dont ኣለና። እዚኦም ኣለውና። ንኣብነት በዚኦም ንበገስ ደሓን። ሕጂ ብዚ እንታይ ክንብል ንኽእል ኢና? ኣብዚኣ ነዚኣ ክንዓጽዋ ንኽእል ኢና። Tu cherches un garage, tu répares ta voiture። እዚአን ሕጂ ክልቲአን ሓሳባት እየን። ድሕሪ ክነላግበን ደሊና፣ ድሕሪ ክልቲአን ክነላግበን ደሊና፣ ሕጂ ንኣብነት እንታይ ክንብል ንኽእል ኢና? ነታ ነጥቢ ንኣልያ። Tu cherches un garage፣ ጋራጅ ትደሊ ኣለኻ። Que፣ ንኣብነት pour que ክንጥቀም ኢና፣ ምኽንያቱ ምእንቲ ክትነጽረልና። Pour que tu répares ta voiture። እንታይ ይብለና ኣሎ? ጋራጅ ትደሊ ኣለኻ ምእንቲ መኪናኻ ክትዕሪ ማለት እዩ። ንኣብነት ብ que ሓሳባት እንድሕር ክነምጽእ ደሊና፣ ንኣብነት le garagiste ወይ እቲ ዕራያይ ናይተን መካይን ማለት እዩ። Le garagiste m'a appelé. Le garagiste qui répare ma voiture, qui répare ma voiture. Donc እቲ ጋራጂስት መኪናይ ዝዕሪ፣ እቲ ጋራጂስት መኪናይ ዝዕሪ ማለት እዩ። ንሱ እቲ ጋራጂስት መኪናይ ድዕሪ ደዊልለይ ክንብል ንኽእል ኢና። Le garagiste qui répare ma voiture m'a appelé. ከምዚ ጌርና ንሃንጻ ንኽእል ኢና። እንታይ ማለት ኢና? ኣብዚ ሕጂ እቲ ናህና፣ እቲ ንዓና መላገቢ ኮይኑና ዘሎ እዚ እዩ። ንሱ እንታይ ይብለና ኣሎ? Le garagiste፣ donc እቲ ጋራጂስት ከም ተወሳኺ ሓሳባት እንታይ እዩ? ነታ መኪናይ ድዕርያ፣ ንሱ ኸኣ le garagiste qui répare ma voiture m'a appelé። እንታይ ኢና ንብል ደልና ሕጂ? Le garagiste m'a appelé ክንብል ንኽእል ኢና። ነዚ ኩሉ ኣሊና le garagiste m'a appelé። ግን የናይ ጋራጂስት ምዃኑ ኣይሕብርን እዩ ደሎ። እቲ ጋራጂስት ደዊልለይ ጥራይ ኢና ንብል ደልና። እንድሕር ደኣ እዚ ወሲኽናሉ ግን le garagiste qui répare ma voiture፣ እቲ ጋራጂስት መኪናይ ድዕሪ ደዊልለይ። ኣብዚ ሕጂ ንጽር ዝበለ ሓሳባት ከም ምንታይ ተጠቂምና ኣለና? ከም መላገቢ ሕጂ ንዝያዳ ሓበሬታ ማለት እዩ። ከምኡ እውን እንታይ ከልወና ክእል እዩ? እንታይ ክንብል ንኽእል ኢና? Je suis tellement fatigué que je peux plus dormir, manger. እንታይ ንብል ኣለና? Je suis tellement fatigué, je suis tellement fatigué que je peux plus manger. እንታይ ማለት እዩ እዚ? ብጣዕሚ ካብ ምድካም ንላዕሊ ሲ ምብላዕ ስኢነ። እንታይ ክልተ ሓሳባት ኢና ነላግብ ዘለና። ሕጂ ነዚኣ ኣብዚ ቀዳመይቲ ጠጠው ክነብላ ንኽእል ኢና እንተደሊና ማለት እዩ። Je suis tellement fatigué፣ ደኺመ ኣለኹ ብጣዕሚ። እኹል ሓሳባት እዩ እዚ፣ ከም ምልእቲ ሓሳባት እያ። እንደገና je peux plus manger፣ ድሕር ደኣ እቲ ግራመር ቅኑዕ እንድሕር ክንከውን ደሊና je ne peux plus manger እዩ። Je ne peux plus manger ማለት ከዓ ክበልዕ ኣይክእልን እየ። ሕጂ ንክልቲአን ክነላግበን እንድሕር ደሊና je suis tellement fatigué que je ne peux plus። ኣብዚ ሕጂ ኦፕ። Que je ne peux plus manger። እቲ ሓሳባት ተረዲእኩም ክኸውን ሕጂ ተስፋ ገብር። እንታይ ኢና ንብል ደሊና? ነተን ክልቲአን ሓሳባት ክነላግበን ደሊና። ብጣዕሚ ካብ ምድካም ንላዕሊ ተወሳኺ ሓበሬታ እዩ እዚ፣ ክበልዕ ኣይክእልኒ። ሕጂ እቲ ክበልዕ ኣይክእልኒ ዘገድሰና ደሎ፣ ግን እቲ ብጣዕሚ ደኺሙ ምህላው ከዓ ሓጋዚ ናይቲ ሓሳባትና ስለ ዝኾነ que ተጠቂምና ማለት እዩ። እዚ ከም ትሪእዎ ኣለኹም። እዚ ሕጂ ሓደ ካብቲ ክሕግዘና ዝኽእል እዩ። ንኣብነት ou dont፣ ንኣብነት እንታይ እስከ ክንብል ንኽእል ኢና? J'ai perdu la clé ou j'ai perdu le vélo, le vélo dont tu m'as offert. እንታይ ይብለና ኣሎ ኣብዚ ሕጂ? ነታ dont ተጠቂሙላ ኣሎ። ብከመይ ተጠቂሙላ ኣሎ እንድሕር ኢልና፣ እታ ቬሎ ጠፊኣትኒ ሓደ ሓበሬታ እዩ። ግን የነይቲ ቬሎ ምዃና ኣይሕብረናን እዩ። እንታይ ክንገብር ንኽእል ኢና ሕጂ ንሕና? Dont tu m'avais offert። Donc እታ ህያብ ዝሃብካኒ ቬሎ ሲ፣ እታ ከም ህያብ ዝሃብካኒ ቬሎ፣ እታ ከም ህያብ ዝሃብካኒ ብሽክሌታ፣ ሳይክል፣ ኣጥፊአያ፣ ጠፊኣትኒ። ሕጂ እዚ ንምሉእ ሓበሬታ ኣለና። የነይቲ ሳይክል እያ ጠፊኣቶ፣ እታ ህያብ ዝተዋሃባ ማለት እዩ። እዚ ሕጂ ከም መላገቢ ኮይኑና ኣሎ። ክልቲአን ሓሳባት በበይነን ከነብለን ንኽእል ኢና እንድሕር ደሊና፣ j'ai perdu le vélo, tu m'as offert። Tu m'as offert ሕጂ ህያብ ሂብካኒ፣ እንታይ ከም ዝሃቦ ከማን ኣይንፈልጥን ኢና። እንታይ ክንገብር ንኽእል ኢና? Tu m'as offert le vélo። ሕጂ ተደጋጋሚ ነገራት ኣለና። Tu m'as offert le vélo፣ ህያብ ሂብካኒ፣ ከም እታ ብሽክሌታስ ህያብ ሂብካኒ፣ ኦኬ። ግን ከዓ እታ ብሽክሌታ ኣጥፊአያ። ክልተ ነገር ብሽክሌታ፣ ብሽክሌታ ይደጋገም ኣሎ። ካብ ከምኡ ሕጂ ኣብ ፍሬንች እንታይ ኢና ንመርጽ? ነዚኣ dont ሓዊስና፣ j'ai perdu le vélo dont tu m'as offert። ኣብዚ ሕጂ እንታይ ይኾን ኣሎ? እታ ህያብ ዝሃብካኒ ብሽክሌታስ ኣጥፊአያ። ሕጂ ከምኡ ብኸምኡ ይመጻልና ኣሎ ማለት እዩ፣ ኣብቲ ሙሉእ ሓሳባት ክንሃንጽ ከለና። ሕጂ እቲ ኣጠቓቕምኡ ክርዳእና ደልየ ዘለኹ፣ ቀንዲ ኩሉ ክንሽምዶ ዘይኮነ፣ ሓንቲ ክልተ እንድሕር ደኣ እቲ ፕራንሲፕ፣ እቲ ሓሳባት እንድሕር ደኣ ተረዲእና፣ ካብኡ እንድሓር ቀሊል እዩ፣ ተወሳኺ ክነወስድ ብዙሕ ተኽእሎ ኣሎ። ሕጂ ከም ዝረኣኹሞ፣ je cherche un garage እንድሕር ደኣ ሳማራይዝ ክንገብር ተኾይና፣ où ማለት ኣብ መኪናይ ዝዕርየሉ ማለት እዩ። ሓደ ጋራጅ ይደሊ ኣለኹ፣ መኪናይ ኣብ ዝዕርየሉ። Tu cherches un garage፣ ንስኻ ጋራጅ ደሊ ኣለኻ፣ ኣብ መኪናኻ ተዕርየሉ ማለት እዩ። Pour que tu répares፣ ብምእንቲ መኪናኻ ከተዕሪ። እዚ ሕጂ ናይቲ ቀዳማይ ዝረኣናዮ ኣብነት እዩ፣ ናይዚ ዝለዓሊ ዝረኣናዮ፣ ናይዞም ኣብ ዝለዓሊ። ቀጺልና እንታይ ኣለና? ካልእ እውን ኣለና፣ ናይዞም pronoms relatifs እንታይ ይብለና ኣሎ ኣብዚ ታሕቲ? Les pronoms relatifs qui se, que, ce dont፣ እዚኦም እውን se ሓዊስና ኣብ ማእከሎም ማለት እዩ፣ ብቕድሚቶም። ንሶም ከዓ ኣብ ካልእ ክሕግዙና ይኽእሉ እዮም። Lorsqu'ils apparaissent à la phrase qui précède seulement à un mot, l'utilisation de l'un ou l'autre ces pronoms varie selon la fonction de subordonnée። እዚ ከዓ ብመንፅር ኣብነት ክንሪኦ ኢና። ንቕድም ግን እንታይ ክንርኢ ደልየ ኣለኹ? ብመጀመርታ እቶም pronoms relatifs ብምንታይ ሰቢርና፣ ፈላሊናዮም ኣለና፣ ሰፐሬሽን ጌርና ኣለና፣ ማስኪሊን ፌሚናን ኢልና ኣለና። እቶም ማስኪሊን ኣብዚ ገዳስነት ኣለዎም፣ ምክንያቱ ክተሓዋውሰና የብሉን። Lequel፣ le፣ እዚ le ድብል ደሎ ማስኪሊን ምዃኑ ክሕብረና ስለ ደለየ እዩ። እቲ le ድብል ደሎ፣ ኦፕ፣ ይቕሬታ። እቲ le ድብል ደሎ ኣብዚ ማስኪሊን ምዃኑ ይሕብረና ኣሎ። እታ la ከዓኒ ፌሚናን፣ ተባዕታይን ተንስተይን ማለት እየ። ኣብዚ እቲ ተባዕታይ ብብዝሒ፣ ኣብዚ ከዓ እታ ተንስተይቲ ብብዝሒ ማለት እዩ። ብዘየገድስ ኣብ ምንታይ ኤግዛምፕል ክነእትዎ ኢና። እቲ la፣ le፣ les፣ la ከዓ ንሱ ክንሕዞ ስለ ደለኹ እየ። ኣብ ታሕቲ እውን እንታይ ንርኢ ኣለና? Auquel፣ እዚ እውን ካልእ ናይ ገዛ ርእሶም ኮንሰፕት እዮም፣ ግን ምስኡ እዮም ዝኸዱ። ኣብዚ ከዓ duquel፣ de laquelle፣ desquels፣ desquels። እንደገና ኣብዚ እንታይ ከንዕዘብ ደልየ ኣለኹ? ብምልኦም እዞም ኣብዚ ታሕቲ ትርእይዎም ዘለኹም ንሶም እቶም ተወሳኺ እዮም ማለት እዩ። ነዚ ደረጃ እዚ እንድሕር በፂሕና ላዕሊ ኸይድና ኣለና ማለት እዩ። ንሎሚ ከገድሱና ደለኹ ግን እዚኦም ጥራይ እዮም። ኣብዚ ታሕቲ መንበሪ ምኽንያት ነዞም ታሕቲ ዘለዉ ምናልባት ኣብ ዝኾነ ዓይነት ፅሕፈት ወይ ገለ እንድሕር ኣጋጢሞምና በዚ መልክዕ ክነብሎም ኢልና ኢለ እየ። ሕጂ እንታይ ክንገብር ኢና ንሕና? ነቲ lequel፣ lesquels ገለ ድብል ነዞም ላዕሊ ደለዉ ሲንጉላር ፕሉራል ንዖም ክንጥቀመሎም ክንፍትን ኢና። ንዖም እንታይ ኢልና ሕጂ? Lequel ወይ ድማ laquelle እንድሕር ኣብ ላዕሊ መፂና ከዓኒ እዚ እቲ ሳንግላሪ ተባዕታይ ኮይኑ ሳንግላር። ሕጂ ንዖም እንድሕር ክንጥቀመሎም ደሊና እንታይ ክንብል ኢና? Je cherche le vélo. ንኣብነት ኣብዚ እንታይ ክትፅሕፍ ኢና? ንኣብነት ማለት እዩ። ንኣብነት c'est la voiture፣ እታ መኪና እያ። ዋላ እውን ብዛዕባ መኪና። C'est la voiture፣ እዚኣ እታ ቀዳመይቲ ሓሳባት። Avec laquelle il a eu un accident ክንብል ንኽእል ኢና። እዚኣ ባይዘወይ ነታ ታሕተወይቲ እያ ትምልከት፣ ነታ ላዕለወይቲ ቀስ ኢልና ኣብነት ክንገብር ኢና። ነዛ ታሕተወይቲ ግን c'est la voiture avec laquelle il a eu un accident። እንታይ ንብል ኣለና ኣብዚ ሕጂ እንድሕር ክንሪኦ ደሊና? እታ መኪና፣ ማለት እንድሕር ብትግርኛ ተርጒምናያ ከብለና እዩ፣ ከም ገለ ኸውን እዩ። ግን እንታይ ንብል ኣለና? እዚኣ እያ እታ መኪና ሓደጋ ብዘጋጠመቶ፣ ማለት ሓደጋ ኣጋጢሞ፣ ምስ የነይቲ መኪና እያ ሓደጋ ኣጋጢሞ ክንፈሊ እንድሕር ደሊና ማለት እዩ። C'est la voiture avec laquelle il a eu un accident። ዶንክ እዛ መኪና ሓደጋ ዘጋጠመሉ መኪናስ እዚኣ እያ ንክንደይና እቲ ሓሳብ ክንብል ደሊና። ሕጂ እንታይ ንብል ኣለና ማለት እዩ? መኪና ሓደጋ ዘጋጠመሉስ እዚኣ እያ። ሕጂ እንታይ ንብል ኣለና ብፍረንች? C'est la voiture፣ እዚኣ እታ ቫቲር እያ። ብዛዕባ እታ መኪና ከዓኒ እዚኣ እታ መኪና ኢልና ኣለና። ብዛዕባ ኸ ተወሳኺ ሓበሬታ ክንህብ ስለ ዝደልና avec laquelle il a eu un accident። እዚኣ እታ መኪና ሓደጋ ዘጋጠመሉ መኪና ማለት እዩ። ሕጂ ነታ መኪና ኢና ዝያዳ ተኩሮና ንድብ ደልና፣ ግን ከዓ ተወሳኺ ሓበሬታ avec laquelle il a eu un accident። ዶንክ ምስ የነይቲ ሓደጋ ኣጋጢምዎ እንድሕር ደኣ እቲ ሓሳብ ተረዲእኩም ማለት እዩ። ቀፂልና ን lequel ከዓኒ ካልእ እንድሕር ደኣ ናቱ ኣብነት ብተባዕታይ ማለት እዩ። እዎ፣ ዋላ እውን ኣብዚ c'est le vélo avec lequel avec lequel il va à l'école። ሕጂ ብዚ እንታይ ንብል ኣለና? እዚ እቲ ሳይክል ንብል ኣለና። ክሳዕ ኣብዚ እታ ቀዳመይቲ ሓሳባት እያ፣ ድሕሪ ደኣ ክትርእይዎ ኣለኹም። ክሳዕ ኣብዚ እታ ቀዳመይቲ ሓሳብ። ግን ኣብዚ እንታይ ሓዊስና ኣለና? Avec lequel ክንብል ከለና እንታይ ይኾነልና ኣሎ? ነታ ካልኣይቲ ድሒራ ትመጽእ ሓሳባት የጸጋግዓ ኣሎ ምስኣ። እታ ካልኣይቲ ድሒራ ትመጽእ ሓሳባት ኣብዚ እንታይ ይብለና ኣሎ? Il va à l'école። ንትምህርቲ ይኸይድ እዩ። ንትምህርቲ ይኸይድ እዩ። ኦኬ፣ ሓደ ሓሳብ እዩ። ካልኣይ ከኣ እንታይ ርኢና ኣለና ኣብ ቅድሚት? እዚኣ እያ እታ ሳይክል። ሕጂ እቲ ማእከል ዘሎ እንታይ እዩ ዝሕግዘና ዘሎ እንድሕር ደኣ ኢልና? በየነይቲ እዩ ንትምህርቲ? ንኣብነት፣ እዚኣ እያ እታ ሳይክል። ኦኬ፣ ሳይክል እዚኣ እያ፣ ግን ከ እንታይ እዩ? እዚኣ እያ እታ ሳይክል ንትምህርቲ በየነይቲ ንትምህርቲ ዝኸደሉ ማለት እዩ። ብትግርኛ ክንትርጉሞ ከለና ባይዘወይ ይቕይር እዩ እቲ ናቱ ፎርም። ማለት ይባላሸ እዩ። ምኽንያቱ ክልተ ቋንቋ ፍልልይ ዘለዎም ቋንቋ ስለ ዝኾኑ እቲ ሰራርዓስ ሕደ ኣይኮነን። ኣብዚ ግን እንታይ ይብለና ኣሎ? እዚኣ እታ ሳይክል በየነይቲ ንትምህርቲ ዝኸደሉ ይብለና ኣሎ። እዚ ማለት ከ እንታይ ማለት እዩ? C'est la vélo avec laquelle il va à l'école። ሕጂ ኣብ ፍሬንች ክንዛረብ ከለና ከምዚ እዚኦም ክንሕውስ ኢና። Avec laquelle፣ avec lequel፣ avec lequel። ሕጂ ብምንታይ ኢና avec lequel መሪጽና ከ እንድሕር ደኣ ኢልና? ቬሎ ሳይክል ማለት እዩ፣ ተባዕታይ ስለ ዝኾነ ከም ንብረት። መኪና ግን ተንሰይቲ እያ ከም ንብረት፣ ማለት እታ መኪና ኢና ንብል። ዋላ እውን ብትግርኛ እንታይ እስከ ንብል? እታ ሳይክል ብትግርኛ ዋላ ተንሰይቲ እያ፣ ግን ብፍሬንች፣ ሳይክል la vélo ኣይንብልን ኢና፣ le vélo ተባዕታይ እዩ። ባይዘወይ ንሱ እቲ ሓሳብ ቀንዲ ማለት ናይ ሎሚ ርእስና ኣይኮነን ኣርቲክልስ፣ ናይ ሎሚ ርእስና እቲ pronom relatif እዩ። ኣብዚ ሕጂ ትርእይዎ ኣለኹም እቲ ከመይ ጌርና ክነጸጋግዖ ንኽእል። ንኣብነት ካልእ ኣብነት ክበኩም እየ። Je cherche, je cherche un ordinateur avec lequel, non, j'ai perdu mon ordinateur. Perdu mon ordinateur. L'ordinateur. Donc, ላፕቶፐይ ጠፊእኒ። Avec lequel je travaille። ሕጂ ክልተ ሓሳባት ኣለዋና። እታ ቀዳመይቲ እንታይ እያ ትብለና ደላ? ላፕቶፕ ጠፊኣትኒ። ኦኬ፣ የነይቲ ላፕቶፕ ከም ጠፍአቶ ይንፈልጥ ኢና እንድሕር እታ ቀዳመይቲ ጥራይ ርኢናያ። ግን ምስታ ስዒባ ትመጽእ እንድሕር ርኢናያ፣ avec lequel je travaille። ሕጂ በታ ላፕቶፕ ጠፊኣትኒ፣ በታ ኣነ ዝሰርሓላ ላፕቶፕ፣ እታ ኣነ ዝሰርሓላ ላፕቶፕስ ጠፊኣትኒ። ላፕቶፕ ጠፊኣትኒ ምባል ሓደ ሓበሬታ እዩ፣ ግን ሙሉእ ሓበሬታ ኣይኮነን። የነይቲ ላፕቶፕ እያ ጠፊኣቶ፣ ናይ ዓርኩ ድያ ናቱ ድያ ብዘየገድስ። ኣብዚ ግን እንታይ እንድሕር ደኣ avec lequel je travaille እንድሕር ሓዊስናላ፣ እታ ዝሰርሓላ ላፕቶፕስ ጠፊኣትኒ። ኣብዚ ሕጂ ተወሳኺ ሓበሬታ ኣለና። እታ ኣነ ዝሰርሓላ ላፕቶፕስ ጠፊኣትኒ ይብለና ኣሎ ማለት እዩ። ሙሉእ ሓበሬታ የነይቲ ላፕቶፕ ጠፊኣቶ ንፈልጥ ኢና። በየነይቲ ከም ዝሰርሕ፣ ብኣ ከም ዝሰርሕ እውን ንፈልጥ ኢና። ስለዚ ንክልቲአን ሓሳባት ክነጋጭወን፣ ክልተ ሓሳባት ኣብ ሓንቲ ክነእትወን እንድሕር ደሊና፣ avec lequel je travaille። ላፕቶፕ ከዓኒ ordinateur ማለት እዩ። Ordinateur ከዓኒ ተባዕታይ ስለ ዝኾነ lequel ክንመርጽ ኢና ካብ laquelle ማለት እዩ። ቀንዲ laquelle ን lequel ን እዚኣን እዚኣን ክትፈላልዩ ይኮነን ናተይ ድሌተይ። እቲ ድሌተይ እንታይ እዩ? ከመይ ጌርና ከም ንጥቀመሎም ክትርእይዎ። ሽዑ ከመይ ጌርና ንፈሊ እቲ ናይ ጌጋ ናይ ሌተር ንሱ ብዘየገድስ ቀስ ኢሉ ምስ ግዜ ዝመጽእ ነገር ስለ ዝኾነ እቲ ኮንሰፕት ጥራይ ተረድእዎ፣ ናይቲ ግራማቲክ ኮንሰፕት። ኦኬ፣ ንሎሚ ብዚ ይኣኽለና ናይዘን pronom relatif።